is shown here. As you may have heard, Congress passed a bill that the president signed into law that is designed to ban TikTok in the United States. سلام كبرات تقاتلتي لو معلت حد صار ستوري حيزلكم متزلخو ناي تيك توك يا تكون تيك توك اب امريكا نعلت 19 طري كرتشحن اسران حمشان completely بانك قبرون كعصون مهانم اطنقام አለው. The president signed into law that is designed to ban TikTok in the United States. That will take TikTok away from you and 170 million Americans who find community and connection on our platform. Make no mistake, this is a ban. A ban on TikTok and a ban on you and your voice. Politicians may say otherwise, but don't get confused. Many who sponsored the bill admit a TikTok ban is the ultimate goal. بالترقاقامي بزعبا تيك توك عدسو مخانو فيديوታት سرحنا نيرنا السوقا عب غزي بايدن كم مرحي كل اوان مالتي لو مگن كونغرس حليفو زلو طلالا ن تيك توك بانك قبرو مخانوم يزاربلو اتي ديدلاين كا على 19 ناي طري ناي زاور حزي اي دخون دلو دارغا دحر سومن تيك توك عدسو مخانينا سمعنا لنا اتي زغرم ناي تيك توك ነገር اب امريكا طراي لعلي 170 مليون تتقمتي زلو كابزيوم دارغا 3 مليون ዝኾኑ ቲክ ቶክ ከም ናይ ቢዝነስ መሳርሒም ዝጥቀምሉ ብዙሕ ዓይነት ቢዝነስ ዩ ቲክ ቶክ ዝካየድ ቀዳማይቲ ብብዝሒ ሰብ ዝጥቀመሉ ኸ ቲክ ቶክ ሾፕ ዩ በስ ናይ ሾፒፋይ ሊንክ ጌርካ በቲክ ቶክ ዱካን ትሸይጥ ንብረት ማለት ዩ ብጣዕሚ መክሰብ ዘለዎ ቢዝነስ ዩ ብዙሕ ሰብ ከኣ በዚ ቢዝነስ እዚ ይረብሕን ይጥቀም ዘሎ ቲክ ቶክ እንተተዓጪ ግን እንታይ እዮም ዝገብሩ ዞም ሰባት እዚኦም ኤርትራኑን ኣለዉ ኦንላይን ዝጥቀምሉ ናይ ቲክ ቶክ ማለት ዩ ንኣድቨርታይዝመንት እዩ ንመራኸቢ እዩ تيك توك يعصص زلوس انتي نا خنغبر كما ماراج ابت تيك توك ميديا لايف واتشم زارو زلو خا غلغله اب ኣለዋ ናብ እንስገር ናብ እንፋሎብል ንይخلو ዝ ላይቭ ካት ሰምዖም ኣለሁ እንተኾነ ግን ሓደሎ ነዙ ሁሉ መጽ ዘሎ ሽግ ከድሕኖ ዝኽእል እሱኻ ናይ ዘመንና ናይ ኤሎን ማስክ ቲክ ቶክ እንተራገዚዋ ግን ኣይክትሸጥና እቲ ጸገም ቲክ ቶክ ሓንት ነገር ያ ንስኻ تيك توك بناي تشاينا كامباني بايت دانس ياتونن بايت دانس بتشاينا سلتونن امريكان كا تشاينا داتا ني امريكان نسرقلو زبل اتي نيو حقا كونسرنيو زخونه هاجر ناتو حساب اتناتهم انفورميشن وي حبريتا بنصا ناب كالا هاجر كغعز ايتدلنيا مجمرتا دونالد ترامب ان تيك توك بارك غبر يزبل نيرو دحال جو بايدن كا እንደገና ነትሐዊ ባራዕ ክትቅጽል መታ ነዳድ ወሲኽላ ሕጂ ቲክ ቶክ ናይ መጨረሻ መዓልታት ዕድል ሂቦም ኣለዉ ወይ ዛ ካምፓኒ እዚኣ ናብ ኣሜሪካን ካምፓኒ ሽጥዋ ወይ ድማ ጠላላ ቲክ ቶክ ዕጾዩ ገለገለ ሃገራት ኦሬዲ ቲክ ቶክ ዳዓጽዋ ሃገራት ኣለዋ ከም በዓል ኢንዲያ ማለት እዩ ኣብ ኢንዲያ ቲክ ቶክ ዳርጋት ህዝቢ ብሙሉ ኣብ ቲክ ቶክ ተጸሚዱ ካብ ስርሑ ገዲፉ ኣውሰ ዝውዕል ዝነበረ መንግስቲ ህንድ እንታይሉ ቲክ ቶክ ያርሌና ኣሎ ዓጽዋ حقوم يمكا بزح سب دارغانا صلال ديبولو نيرو تيك توك بفر تيك توك اب تيك توك زوعل سب الله تزغف ነገር ካ ረብሓ ዘይብሉ ምዃንዩ ረብሓ ክብለኩም ሕጂ እቲ ቲክ ቶክ ንዓኻ ዘረብሕ ትረኽበሉ ዲኻ ዘለኻ ገንዘብ ወይሲ ሓበሬታ ረኻ ትዝርግሕ ዘለኻ ወይ ጠቃሚ ነገር ዲ በትሪ በትስ ተዓብድ ዲኻ ዘለኻ ማለት እዩ ታጋ ዋና ሕቶ ንስ ተዓብድ ዲኻ ዘለኻ ወላ ትቅንስ ሕጂ መብዛሕትኦም ኣብ ህንዲ ዳርጋ ይጠፍዮም ነይሮም أحرة سبنا حاجة تقول لنا تيك توك عم تاي درجات صحنا له كندي تعنا دول وان دي يقولون تحاوسوا لايف آتي خاصة الكاخوين زلوا نرجع لنا ناو اتفتح عن تايب تيك توك قصل انت راخوينو كامباني تيك توك نامناي أمريكان كامباني كشيت قالو وي بني أمريكا خون ننقل قالو اتي زقرم كن كلكم كم تصبي وانا بركم ما يكون انت مرسي تيك توك نحنا ناب أمريكا انشت عنا بان ولا قبورنا يتبسله ولا قا تقم تيك توك لعلتي كم تمنجست أمريكا زقول صهم ديكونن تقوموا خمس بزح كابود أطنيم بزارة بدرلو completely خا بيت فرد تمال عليسو أتي وانا أتشي أنا تيك توك بترجع جامي تقم تيك توك كم مخانو أمريكا نحجزكم مخانون كمون بتناتنا تيك توك channel واتي هو تيك توك أزي تقم مخاني بزارة بدرلو إذا خا إفرتي يفتن على مثلا هتهزبس نو تدلينا أخبر مو تهزب تدلينا تزاري بخا اتوم سنترز كلاتهم ريبريزنتاتيف يوم وي وكيلهم هجنا حزب وكيل استزخونم تهزبهم نحنا اذا تيك توك تدلينا ليتر تصحيفو وي بزخون يخن منغدينا بناتهم مكتل حبريتهم ويترعنم تقريبا تيك توك تصنح تخيلها اب ساعات زغن امريكا وديا وينا وانا شطو وي بانك نغبروكم هنا اب سمعوا
تيك توك عصام خانون أنا أسو كم سي أو ناي تيك توك أنتي قبر كم زلون كجلس كله. That will take TikTok away from you and 170 million Americans who find community and connection on our platform. Make no mistake, this is a ban. A ban on TikTok and a ban on you and your voice. Politicians may say otherwise, but don't get confused. Many who sponsored the bill admit a TikTok ban is the ultimate goal. It's obviously a disappointing moment, but it does not need to be a defining one. It's actually ironic because the freedom of expression on TikTok reflects the same American values that make the United States a beacon of freedom. TikTok gives everyday Americans a powerful way to be seen and heard, and that's why so many people have made TikTok part of their daily lives. Rest assured, we aren't going anywhere. We are confident and we will keep fighting for your rights in the courts. The facts and the Constitution are on our side, and we expect to prevail again. بعتلو أتي كونغرس حليفو زلو تيك توك عصام خانون يقالو سخم دلون إذا خا طلع علامهم مخانون يوزارب دلو ولا قان نوي حوان تيك توك أي نشاط ونايلهم يزاروا متنبرو عب ساعة زغن كم سمعوا لكم دارجنا معصاو يخيز لزلو منجست أمريكا خا تيك توك نبانا تزشيتكم مع أي كتسرحنا بأمريكا بان كنقبرو إنا كنقدرو إنا أبس لزلو تيك توك ناب إيلون ماسك دشيت كوين يسمعن كم زفلت إيلون ماسك بمجمرتا إن تويتر أبكتشن أسران كلتن ب4 كلتن بليون دولار كم زجزاء شعو كاب تويتر ناب إكس تبل شيم كم دغيرا وزحت سباتون ناب تويتر ناب إكس كبتك أمو كم جمهوري زفلتيو دارجا أتحنتي ناي إنفورميشن هاب ببز حساب كتكمل لا الجمرة أبليكيشنها يلا سبات انتهوا للو مسلوكم إيلون ماسك نتويتر مسكزا إيلون ماسك نتويتر مسكزا ناب إكس كيروا إكس كا دارجا مبزحتهم بريزيدنتني علمنا مبزحتهم مينسترات كتصحفوا تخوينهم أب تويتر يخاطريهم أب إكس يمتصحفوا حجي تويتر أب إيدو الله إكس شوري غريتا تويتر يلا الله بليم نسلز حاسكوي إكس أب إيدو الله تيك توك انت عن سوغا زيواها إكس مس تيك توك حويسو انت عند أبليكيشن خفتا انتهينا هنري اسخولنا تبهلجن تيك توك ووچ يوم تاندلو زلو ازي صوصواي فصيمنا عين شطانا نسوم كان نق عين بل نيم زلو زلو اذنا تبهلو خلخا كال اي كغزي ادبل دلو منين ترعلنا مستر بيست اتي حدا على عالمنا زبازح فالورز دلو اب يوتيوب نسوخا ان تيك توك غزا كم دخيل يزربول زلو او تويتر انتهي تصحفوا مسلكم اوكي بقى I'll buy TikTok so it doesn't get banned تيك توك غزايه مخايت عصو خبل كغزا بقى نورمال يلوم معرخ اندي بليونير مخانو لا 5 بليون دولار تتمينا زلا اب تيك توك ني امريكا مالتي خغوز ايدنا لك 5 قرش مالتي نعو يوت بليونير كوميو اجي تيك توك بانك هون زخونس كال امر انت يالنا زبالو تيك توك بعلم تابلو بانك نكون زخونا ليمونيد تبل ابلكيشن داونلود غوروا بلو لك دارغا تيك توك يعني ليمونيد كا دارغا كل تيك توك زلو اب ليمونيد كالو مبزحتهم تيك توك زتقومو زنبور كرييترز كن ازوم تيك توك بتفعل فيديو زغربو زنبور كن كال امراچ امرخيبهم دلو ازيا تريوا زلهم ابلكيشن زريد نوت ياسبحال مبزحتهم تيك توك زتقومو زنبور وي دما كرييترز تبعهم اب تيك توك فيديو تات زفريز زنبور تفوتوهم تيك توكرز نابزا ابلكيشن زي ام زنطر زلو اوريدي يدالو لو مالتي اتزغرم امريكا اب تيك توك يخفل نيريو سو تلقى تيك توك صراحه فيديو تات ترانيركا ن 1 مليون فيوز لعلي 1 دقيقه فيديو انت راخوينو $1,000 خاتوها بزم زونو حجي حدا سب انت ببزح فيديو يسرحالو اتي فيديو تات كا صبغ الرأيلو انت رالو اذا كن اب امريكا خفل لو لعلي 50,000 فولورز اب creator content join كتقبر لك ماشم ناتو قطعتات አለው ግን በቲ ትخفል ነርጋ ሀብ አሜሪካ ተቀምጠውንካ አካል ዓለም ቲክቶክ እንጥቀም ነበርና ግን ሓንቲ ትخفልና ነርና እንተ ዳ ናትካ ናይ ውልቃዊ ቢዝነስ ስምማዓለካ ምዝኾነ ካምፓኒ እወ ከም ስፖንሰርሺፕ ኮይንካ ትخفል ሕጂ እቶም አሜሪካ ዘለዎም ብዙሕ ድጭንቆ ደሎ ማቱ ኣብ ዓዶም ባንክ ከሆነ ካናዳውን ብድሕሪኦም ክንስዕብ ኢና ማለትሲ አሜሪካ ባንክ ገራቶ ካናዳ ወትሪ አትስዕብ
already ኣብ መንግስቲ ናይ መንግስቲ ሰራሕተኛታት ኣብ ቴሌፎኖም ቲክቶክ ንኸይጥቀሙ ተኣጊዶም እዮም እተን ቴሌፎናቶም ምክንያቱ ኢንፎርሜሽን ክስረቕ ስለ ዝኽእል ተባሂሉ መብዛሕትኦም ኣይጥቀሙን እዮም ዘለዉ ኩሎም እቶም ኣብ መንግስቲ ዝሰርሑ ሰራሕተኛታት ማለት እዩ እዛ ሬድ ኖት ትብል ኣፕሊኬሽን እንታይ ጥቕምታት ኣለዋ እንተረኣየልና ልክዕ ኢንስታግራም ሪልስ ትሪኦ ቪድዮታት ንሻሎ ሓደ ከምኡ ኢኻ እትርኢ ካልኣይ ሬዲት ኣብ ሬዲት ተንብቡ ሰባት ትፈልጥዎ ኢኹም ብዙሕ ታሪኻት ተንብብ ብዙሕ ዕላላት እዩ ዘሎ ሓሳባት ትወስድ ዕላላት ተንብብ ብዙሕ ኢኻ እትርኢ ኣብ ሬዲት ከምኡውን እዞም ፒንተረስት ትጥቀሙኻ ልክዕ እቲ ፒንተረስት ዘሎ ስእልታት ዝተፈላለዩ ስእልታት ኢኻ እትርኢ ንመጀመርታ እዚ ኣፕሊኬሽን ብ2013 ክሰርሑ ከለዉ ንመጀመርታ ንናይ ሸቐጥ ሓገዝ ኢሎም ገዚኦማ ናይ ሾፒንግ ኣፕ እያ ነይራ ሓደ ሰብ ሾፕ ገብር እንተኮይኑ ስእልታት ትርኢ ካብኡ ናብ ሓደ ዳይሬክት ይገብረካ ናብ ስቶር ትገዝእ ማለት እዩ ቀስ ብቐስ ግን ኣፕግሬድ እናገበሩ እዛ ሬድ ኖት ትብል ናብዚ ናይዚ ሕጂ ዓብያቶ ዘላ ኣፕሊኬሽን ክትዓቢ ኣኽኢሎማ እቲ ጽቡቕ ነገር ከዓ ላይቭ ስትሪም ኣለዋ ምክንያቱ ኩልና ተጠቀምቲ ቲክቶክ ዝነበርና ንቲክቶክ ብበዝሒ ድመረፅናሉ ምክንያት እንታይ ሓደ ሰብ ሓሳባቱ ከፍስስ ትኽእል ማለት እዩ ብዙሓት ኤርትራውያን ከዓ ካብዚ ቤኔፊት ጌርና ኢና ብዙሕ ሰብ ተዛሪቡ ደይክእል ዝነበረ ወይ እውን ናይ ካልእ ሓሳብ ክሰምዕ ደይደሊ ዝነበረ ኣብ ቲክቶክ ግን ኮፍ ኢልካ ላይቭ ናይ ዕላል ይህን ምሂን ምባሃል ዳርጋ ኣብ ሓደ ሰዓት ተኣኪብና ከም ዘለና እያ ጌራትና ስለዚ ጥቕሚ ቲክቶክ ሓቂ ተሓይሽ ኣብታ ላይቭ ስትሪም ብዙሓት ኣለዉ ንፉዓት ወፂኦም ላይቭ ይዕልሉ ይመሃሩ ብዙሕ ጥቕሚ ኢና ረኺብና ኣሎ ብፍላይ ኣብ ናይ ላይቭ ስትሪም ማለት እዩ ኣብ ሚድያስ ነንሕድሕድና ኮሚኒኬት ክንገበር ክኢልና ወይ ክንዘራረብ ክኢልና እዚ ከዓ ኣብ ልዕልቲ ህዝብና ዝነበረ ፍልልይ ድኾነ ኣብ ሓሳብ ድዩ ኣብ ካልእ ናይ ትምህርቲ ድዩ ኣብ ደረጃታት ናይ ስራሕ ከምኡውን ካልእ ዕድላት ክንገብሮ ንኽእል ክንማየጥ ልዝብ መንእሰያት ልዝብ ዓበይቲ ናይ ኣዋልድ ናተን ግሩፕ ምትሕጋዝ ተባሂሉ ከምዚ ዳህላክ ትገብሮ ማለት እዩ ናይ ኣወዳት ከምቲ ሜሮን ኣኪቡ ድዕሎ ከምኡ ከም ናይ ዘርኦም ከምኡን ካብኣት ኣለዉ ተኣኪቦም ዝገብርዎ ላይቭ ወፂኦም ድዕልዎ ብዙሕ ኣድቫንቴጅ ገይሩ ሶ ኣብ ሰዓት እዚ ስዊች ክንገብር ኣለና ናበየናይ ኣፕሊኬሽን ዝብል ግን ኣብ ሞንጎ 50-50 ኢና ዘለና ክሳብ ሕጂ ኮምፕሊትሊ ባንድ ኩነሉ ድሕሪ 5 መዓልቲ እዩ ድሕሪ 5 መዓልቲ ኸ እንታይ ከም ዝኸውን ሽዒና ክንሪኦ ሕጂ እቲ ዝገርም እንታይ ኣሜሪካውያን ኩሎም ናብዛ ኣፕ ክሰግሩ ከለዉ ቲክቶክ ሬፊጂዝ ኢሎም ይኸዱ ኣለዉ ናይ ቲክቶክ ስደተኛታት ተባሂሎም ናብዛ ኣፕ ይሰግሩ ኣለዉ ቀዳማይ ንኣሜሪካ ንቲክቶክ ድዕፀዋ ምክንያት ናትና ሴኪሪቲ ሓበሬታ ይስረቕ ኣሎ ወይ ፕራይቨሲ ተጋሂሱ ብምባል እዮም ድዓፅዎ ዘለዉ ቲክቶክ ኣሜሪካውያን ከዓ በሉ ካብ ዓፀኹምና ናብ ካልእ ናይ ቻይና ካምፓኒ ንግዕዝ ኣለና ኢሎሞ ማዕረ ክንደይ ምግርጫው ተረኺቡሎ እቲኦም በቲ ንዓኹም ከነሕነኩም ቲክቶክ ንዓፅዋ ኢሎሞ ከዘድሑና ኢልኩም ጉደፉ ቲክቶክ ንዓና ኣስርሓና ኣሎ ንኑ ኣይንሰምዓኩም ንኽንዓፅዎ ኢና ፅቡቅ ዓፂኹሞ በሉ ናብ ካልእ ናይ ቻይና ኣፕሊኬሽን ናብ ሬድ ኖት ክንከይድና ልዕሊ 63,000 ሰባት ከዓ እታ ኣፕሊኬሽን ዳውንሎድ ገይሮሞ ሕጂ ኣብታ ኣፕሊኬሽን ካልኣይ ፅቡቅ ነገር እንታይ ቀጥታ ሾፕ ክትገብር ትኽእል ክትገዝእ ትኽእል ኢኻ ኩሉ ሰብ ከም ትፈልጦኻ ዝሓሰረ ንብረት ኣብ ቻይና እዩ ዝርከብ ሶ ኢዚ እዩ ሾፕ ክትገብር ልክዕ ከምቲ ተሙ ኣብዚ ዓመት እዚ ዳርጋ ንኩሉ እያ ዶሚኔት ጌራቶ ብሰለስተ ቅርሺ ጫማ ትገዝእ ቆቢዕ ትገዝእ ክዳን ትገዝእ ቦርሳ ትገዝእ ዳርጋ ኩሉኻ ትገዝእ ብሰለስተ ቅርሺ ናይ ሺፒንግ ሽዑ 80 ይብሉኻ ኣብ ሰዓት እንታይ ንርኢ ኣለና መስለኩም ኣብ ዓለም ሙሉእ እዘን ናይ ሶሻል ሚድያ ኣፕሊኬሽናት ከም ኣፕሊኬሽን ጥራይ ኣይኮናን ሶሻል ሚድያ ዳርጋ ናይ መዋጊኢ እዩ ኮይኑ ዘሎ ብፍላይ ኣብ ኢኮኖሚ ብፍላይ ኣብ ናይ ሓበሬታ ማዕረ ክንደይ ወሳኒ ምዃኑ ነዚ ንክቃለሱ ከዓ ንኣፕሊኬሽናት ሓንቲ ሃገር ናሽናል ሪስክ እናበለት ሓደ ኣፕሊኬሽን ኮምፕሊትሊ ባን ትገብሮ ኣብ ታይዋን እዛ ኣፕሊኬሽን እዚኣ ባን ኮይና እያ ተኣጊዳ እያ ምክንያቱ ቻይና ብኣፕሊኬሽን ተጠቂማ ሴኪሪቲ ንዓድና የስጋኣና ብምባል ባን ገይሮሞ እዮም እቲ ዝገርም ኣብዛ ዓመት እዚኣ ማርክ ዛከርበርግ ናይ ፌስቡክ ሲኢኦ ወፂኡ ንሕና ሕግታትና ቀጥዕታት ክንቅይሮ ኢና ቅድሚ ሕጂ ዝነበረና ካይዳ ከነዕርየና ክብል እዩ ተዛሪቡ ከም ዝዝከር ብግዜ ኮቪድ እንታይ ገብሩ ነይሮም ዝኾነ ዓይነት ሓበሬታ ኣንጻር ኮቪድ ዝወፀ ማለት እቲ ቫክሲን ሓንሳብ ሕጂ ይወፅዩ ሓድሽ እዩ ኣይንውሰዶ ዝብሉ ዝነበሩ ሰባት ቀጥታ እቲ ናቶም ቪድዮ ዳውን እዩ ዝኸውን ነይሩ ይዕፆ ነይሩ እተን ኣካውንት ከዓ ይዓፅወን ነይሮም ብዙሕ ሰብ ከዓ ብከምዚ ኣካውንቱ ስኢኑ እዚ ግን
سقطنا منجست نيرو منجست أمريكا زخونة عينة زربا أنصار فاكسين زوجة أبودو بلوم نيرو سقط غير بلوم مثل ناي سوشيال ميديا ዋናታት ማለት ሲኦታት በዚ ካብ ዝተፈላለዩ ምክንያት ቪዲዮታት ዳውን ኸይድ ነይሩ እጂ ተሰብካ ሚክስ ዝኾነ ሓሳብ ነይሩ ቫክሲን ጥዕና ዲ ሕመና ዲ ተሓዋወሰ ሓበሬታ ረኺቡ ማርክ ዛከርበርግ ቅድሚ ቁርብ መዓልታት ወፂ ምስ ዶናልድ ትራምፕ ምስ ተራኸበ እወ ንሕና ሓሳባትና ቀይርና ካብ ሕጂ እኒው ሰንሰርሺፕ ክንጎድፎ ኢና ኢሉ ኣይገርመኩምን ሓድሽ መሪሕነት መፅእ ዘሎ መዓት ለውጢ ይመፅእ ኣሎ ምክንያቱ ዶናልድ ትራምፕ ክንደዮም ሃስዮሞ ኣብ ግዜ ኢሌክሽን ማለት እዩ እጂ ወፂኡ ኣብ ናይ ጆ ሮገን ዝገበሮ ኢንተርቪው እታ ኢንተርቪው እንተ ደኣ ክኢለ ከምፃልኩም ክትፍትኒ ንሕና በቃ ሰንሰርሺፕ ገዲፍና ኢና ክብል እዩ ተዛሪቡ ብዙሕ ለውጢ ብዝኾነ ግን ቲክቶክ ክዕፆ ስለ ዝኽእል እዞም ኣብ ቲክቶክ ትርእዩ ዝነበርኩም ከም ቤኒ ሚድያ ኣብዛ ቻነል እዚኣ ሰብስክራይብ ምግባር ነዘናተይ መደባት ክትከታተሉ ብትሕትና ዝዕድም ገለገሊኹም ካብ ፌስቡክ ትርእዩ ኣለኹም እዚ ቪድዮታት ገለገሊኹም ኣብ ቲክቶክ ብቁራፅ ትርእዩ ኣለኹም ስለዚ ቤኒ ሚድያ ኣብ ኩለን ቻናላት ከድኩም ክትስዕቡኒ ክሓተኩም የቀኒለይ ናይ ሎም መዓልቲ ናይ ቲክቶክ መደብ ኣብዚ ወዲና ኣለና ብካልእ መደብ ክሳብ ንራኸብ ዝወድሓንኩም